سلام كمي صنحكم كبرات تخاتاتل تي جي استوديو نحجون زتفلاليو حد اجتمع بالتات حيزلكم تمالي سلقو سناي مكتتال መንግስቲ ስዊዘርላንድ ደገፍቲ ስርዓት ግደፍ ዝኾኑ ነበርቲ ተሃገር እቲ ስርዓት ኣብ ዘዳልዎ በዓልና ጽነት ከይሳተፉ ብምእጋዶ ስርዓት ህግደፍ ነቒፉ ቆዋም ልኡኽ ስርዓት ህግደፍ ኣብ ስዊዘርላንድ ሎሚ ሓሙስ ኣብ ዘውፅኦ መግለጺ ነቲ ኣብ ዝተፈላለያ ሃገራትን ኣብ ውሽጢ ኤርትራን ዝፅምበል ሃገሮ በዓልና ጽነት ክብል ዝገለጾ ኩሉ ሳዕ ሰላማውን ስድራ ቤታውን ምዃኑ ክእምን እዩ ጠቒሱ بتي نمعالت ناصنتن عامتا ومستي اغاطا مزكير قال صنبلاتن زملكات ب 17 ميازي از تلاخ دبدابه كم زتقطع دما تي امباسي نقيفم ابز قرب اوان ابز تفلاليا هاغرات اوروبا بدغفت تسرعات ابز كير صنكيناتن زغسغوس هدفا وصنبلات غونص از تحوسن عبتات ككير مصنحو زفلطيم ኣብ ዝሓለፈ ወርሒ ሚያዝያ ልዕሊ 300 ኣብ ዞባ ገርላፊን ኸም ማለት ስዊዘርላንድ ዝነብሩ ኤርትራውያን ደገፍቲ እቲ ምልካዊ ስርዓት ኣብ ሓደ ዘዳለውዎ ጽምብል ንምስታፍ ኣብ ዝመጽሎ ኣስታት 200 ዝኾኑ ደለይቲ ፍትሒ ኣባላት ብርጌድና ሓመዶ ነቲ ንህዝብን ሃገርን ዘይውክል ምትእኽኻብ ደው ከብልዎ ከም ዝኸዶ ጸብጻባት ካብቲ ሃገር ሓቢሮም ነይሮም እዮም ኣብቲ ንዓብ ድማ ሓደ ኣባል ፖሊስን ሓንቲ ኤርትራዊትን ቆሲሎም ምንባሮም ዝፍለጥዮም ኣብ መወዳእታ ናይቲ ዝሓለፈ ወርሒ ሓደ ኮሚቴ ባይቶ ስዊዘርላንድ ሕቶኦም ንዝተነፅጉ ኤርትራውያን ሓተት ዕቑባ ናብ ኣፍሪቃ ንምምላስ ዝዓለመ ውጥን ኣጽዲቁ ምንባር እውን ይዝከር ኣብ ዝሓለፈ ዓመት ኣብ ብሪጣንያ ክኬር ተሓሲቡ ዝነበረ ህግደፋዊ ጽምብል በቲ ኣብ መንጎ ደገፍትን ተቃወምትን እቲ ስርዓት ተፈጢሩ ዝነበረ ምትፍናን ብዝሰግኡ ሰብ መዚ ምስራዞ ስርዓት ህግደፍ ተቃውምኡ ገሊጹ ነይሩዮም ብድሕሪኡ ኣብ ለንደን ኣብ ዝተኻየደ ጽምብል እውን ኣብ መንጎ ክልቲኦም ወገናት ንዓቢ ተፈጢሩ እዩ እዚ ሕጂ እቲ ስርዓት ዘቕረቦ ናይ ኩራ ጥርዓንን ንቐፌታን መግለጺ ሕማቕ ኣጋጣሚ ኮይኑ ካብ ዝሓለፈ ዓመት ጀሚሩ ንመሰላት ኤርትራውያን ዝቃለሱ ኤርትራውያን ዝብሉ ጎነፃውያን ጉጅለ ነቲ ልሙድ ሰላማዊ ጽምብል መዓልቲ ናጽነት ኤርትራ ክዘርግዎ ይፍትኑ ኣለዉ ዝብል እዩ ንጎነፃዊ ስነ ምግባሮም መሰረት ብምግባር ነቶም ንሕጊ ዝምእዘዙ ኣብ ስዊዘርላንድ ዝነብሩ ኤርትራውያን ክብል ዝገለጾም ኣገልገልቱ ከምቲ ንቡር ልምዶም መዓልቲ ናጽነት ብሰላምን ትሕትናን ከየኽብሩ ምኽልካል ኣብ ትሕቲ ዝኾነ ይኹን ኩነታት ምኽንያ ኣይኮነን ክብል ከዓ ወሲኹ ገሊጹ ኣብ ዝሓለፈ ክልተ ዓመታት ብርጌድና ሓመዱ ተባሂሎም ዝፍለጡ መንእስያ ደለይቲ ፍትሒ ናብ ቦታ ጽምብላት ደገፍቲ እቲ ስርዓት ብምኻድ ዳሳት ከፍርሱ ምጽንሖም ዝፍለጥ ኮይኖም እዚ ከዓ እቲ ስርዓት ንፕሮፓጋንዳዊ ጎስጓስን ኣታዊታት ንምእካብን ዝጥቀመሉ ምዃኑ ኣባላት ብርጌድና ሓመዱ ይገልጹ ኣብ ዝሓለፈ ቀረባ እዋን እውን ነርወይ ኣብቲ ሃገር ዝካየዶ በቲ ስርዓት ዝዳለዉ ጽምብላት ደው ንምባል ብዕቱብ ትሰርሓሉ ከም ዘላ ኣባላት ባይቶ ኮሚቴ ተሃገር ኣእንፊቶም እዮም እዚ ከምዚ ልንሃለወ ኣፈኛ ስርዓት ግደፍ የማነ ቻርሊ ሎሚ ኣብ ትዊተር ኣብ ዝፀሓፎ 91.6 ካብ ስድራ ቤታት ኤርትራ ተኸታተልቲ ልዕሊ 700 ዞባውያንን ኣህግራውያንን ናይ ቴሌቭዥን ቻነላት እዮም ክብል ንብዙሓት ኣገሪሞም እቲ ሕፅረት ኤሌክትሪክ መጓዓዝያ ሕክምናዊ ኣገልግሎትን ካልእ መሰረታዊ ማሕበራዊ ኣገልግሎታትን ተነፊግዎ ብዓብኡ ድማ ኣብ ትሕቲ ጉዱድን መወዳእታ ዘይብሉ ሃገራዊ ባርነትን ዝነብር ዘሎ ንቡር ማሕበረሰባዊ ሂወት ዝተሓረመ ህዝቢ ኤርትራ 91.1 ካብኡ 700 ቴሌቭዥናት ዓለም ይከታተሉ ዝብል ሓበሬታ ምሕላፍ ኣብ ልዕሊ እቲ ነዚ ሓቂ ዝፈልጦ ኣሽካዕላልን ላግፅን ካብ ምዃን ሓሊፉ ካልእ ትርጉም የብሉን ሰራዊት ኢትዮጵያ ንዝበዝሐ ክፋል ምዕራብ ትግራይ ካብ ዕጡቋት ኣምሓራ ብምምንዛዕ ከም ዝተቋጻጸሮ ተገሊጹ ካብ ሕዳር 2020 ሒዙ ኣብ ትሕቲ ጎበጣ ዕጡቋት ኣምሓራን ምልሻታትን ከም ዝጸንሐ ዝንገረሉ ዞባ ምዕራብ ትግራይ ኣብዚ እዋን እዚ ዝበዝሐ ክፋሉ ኣብ ትሕቲ ሰራዊት ኢትዮጵያ ከም ዝርከብ ተሓቢሩ ዝሓለፈ ሰሙን ኣብ ከባቢታት ወልቃይት ሑመራ ኣብ መንጎ ዕጡቋት ኣምሓራን ሰራዊት መንግስትን ግጭት ከም ዝነበረ ዝሓበረት ጋዜጣ ዘ ሪፖርተር ብወገና ኣብዚ እዋን እዚ እቲ ከባቢታት ኣብ ምሉእ ቁጽጽር ሰራዊት መንግስቲ ከም ዝኣተወ ንነበርቲ ብምውካስ ኣረጋጊጻ
سفيح كبابيتات والقايت حمراء آب منغو كللات تقرأينا محران نايق باني مسحاب زلو ومخانو آب محابرو ميدياتات بزواع وعقوس قواس زقلس قوينو انتخوانا ازوم كبابيتات وانن تقرأي مخانم زرقا قوسو مرتعتات بقصالي كو قربو صنيحامن بمسرات حق منغستن وسنات تهاقرنون آب لعل تقرأي كدمز تاو جورار آكال قزاء تقرأي منبارو زرقا قز كال مرتعيون مكتل پرزیدنت گزیاو ممحدار کلل تگرای جنرال تادس ورده زحلف سومن آب زهاب و مگلس این کابت زوباز تفنا قولو تو ولادو تگرای آب ورحسن ننب عدم کم زملسو گلیس این بی دوبوب تگرای ون آب کبابی تات رای لاماتا آب منگو ملیشاتا تگراین کم اون عطوقات محران گچ دحر مکیادو آب زوان زینو تو زوباز راویتی توپیا کو قواساس رو کم زخال زفلت این دحرتی زترائی معبالتات سبس سلطان ميدياتات كلل امحرا دسنكتي زحلف ورحي زتخايد گچت لعلي 39 شي حزبي كاد منبابرو تمزابيلو ناب كتما قباعتي زبل حبريتاتات كوقربو مصنحهم زفلط كوينم انت خونه ازم كاد كبابيتات رايا لاماطا تمزابيلوم اب قوبن كالوت كتماتات نتاكلل لالو زبحالو زلغو تولاد امحرا ام حدرتي كبابيتات سبب سلطان كلل امحرا رديت كتوهابو بمبال قتري كن سدت ኛታ ተአኪቦም ኩውዕሉም ምሸድማን እናብጎዞን ፈሐኩብሉ ዝተነግሮም ነበርቲ ቆቦን ከባቢ አንኩም ዝኾሊኦም ካብቲ ከባቢ ዝተረግባ ሐብሬታ ዘረደም አብዝ ዋንዚ ምስ ሰራዊት መንግስቲ ኢትዮጵያ አብ ግጭ ዝርከቡ ዕጡቋት አምሐራ ኩናት ትግራይ አብ ዝተወላዓሉ ዋንቱ ቋጻጽሮም ምን ዝነበሩ ከባቢታት ምዕራብን ደቡብን ትግራይ ክለቁ ይግደዱ ከም ዘለውን ብሰፊሑ ይግለጽዩም አብ መንጎ ግዚያው ምምህዳር ትግራይን አብ አህመድ ዝመርሖ መንግስት ብልጽግናን ጽቡቅ ዝኾነ ፖለቲካውን ዲፕሎማሲያውን ርክባት ይካሄዱ ከም ዘለው አብ ዝሕበረሉ ዘሎ እዋን ቀደማይ ሚኒስትር አብ አህመድ ላዕለወት አባላት ግዚያው ምምህዳር ትግራይ ውዕስነት ሓለዋ ክረጋገጸሎም ልዑል ትኩረት ሂቡ ይሰርሓሉ ከም ዘሎ ተሓቢሮም አብ ክልተ ሽሕን ዒስራን አብ ልዕሊ ትግራይ ድሕሪ ዝተኣወጀ ወራር ኩነታት ጸጥታን ልዑላዊ ግዝኣታዊ ወሰናትን ትግራይ ተጣሒሱ አብ ዘለወሉ እዋን ቀደማይ ሚኒስትር አብ አህመድ ነዚ ናብ ቦቱኡ ንምምላስ ትኩረት ሂቡ ክስርሓሉ ምጅማሩ ዝጠቅስ እቲ ምንጭን ዋንነት ትግራይ ንዝኾኑ ከባቢታት ጎቢጦን ኮፍ ዝበሉ ወረርቲ ሓይልታት ክወፁን አባላት ግዜኦም ምምሕዳር ትግራይ ውሕስነት ጸጥታኦም ክሕሎን ብዕቱብ ይስርሓሉሎም ከመ ምርኣያ ናይ ዝድማ ኣብ ከባቢታት ምዕራብ ትግራይ ዝጸንሑ ዕጡቋት ኣምሓራ ብምውፃእ ሰራዊት ምክልኻል ኢትዮጵያ ክቋጻጸርዎን ከለዎም ንጌታቸው ረዳ ሓዊሱ ንሽዱሽተ ላዕለወት ግዜያዊ ምምሕዳር ትግራይ ፍሉይ ሓለዋ ክግበረሎም ኣዚዙሎም እዚ ናይ ሓለዋ ትእዛዝ ብኸመይ ዝትግበርን መንቀሊ ስጋት ምን ምዃኑን ግን ብወግዒ ኣይተነጸረን ዕጡቋት ህወሓት ኣብ ኩናት ሱዳን ይሳተፉ ኣለዉ ዝብል ክሲ ይጻረ ከም ዘሎ መንግስቲ ኢትዮጵያ ኣፍሊጡ ካብ ሓይልታት ውሃብ ቁልጡፍ ሓገዝ ሱዳን ኣብ ልዕሊ ህወሓት ዝቐረበ ክሲ መንግስቲ የጻርዮ ከም ዘሎ ዝገለጸ ውሃብ ቃል ሚኒስትር ጉዳያት ወፃኢ ኢትዮጵያ ንብዩ ተድላ ኣብ ሱዳን ዝርከብ ኤምባሲ ኢትዮጵያ ነቲ ጉዳይ ይከታተሎ ከም ዘሎ ሎሚ ሓሙስ ኣብ ዝሃቦ መግለጺ ኣፍሊጡ ንልዕሊ ሓደ ዓመት ዝኣክል ኣንጻር ሰራዊት ሱዳን ዝዋጋእ ዘሎ ብጀነራል ሓምዳን ዳጋሎ ዝምራሕ ቁልጡፍ ውሃብ ሓገዝ ዝበሃል ሓይሊ ዕጡቋት ህወሓት ኣብ ጎኒ ሰራዊት ሱዳን ተሰሊፎም ይዋግኡ ምህላዎም ዝረጋግጽ ሰነድ ኣለኒ ዝብል ስምዕታ ኣቕሪቡ ነይሮም መንግስቲ ግዜኦም ምምሕዳር ትግራይ ግን ህወሓት ዕጡቅ ሓይሊ ዝበሃል የብሉን ክብል ብትሪ ኮኒንዎ እዮም